سلام كبرات تعزبتي درو خمز ترينا زلهم عبيت سنة باباوያን فلوتات سنة باباوያን بحبار كنا نحد سنة ينجرينا تأكيدنا زلنا نسخمون نز سنة ينجر كتحبروا عند تلابخو نتمدب كسعب لكم يعني زبيب يصفت بهالحفتنا يوم سنة زلا درو أم محبرة ومراقبيتات بزعبة قال حبريتا رقيبكم تخونيكم لومي بسفح زبالة بزعبة زقات أما خونتاتن كونتات عنان انتايد ليا خبانان زما بزلوخا سمعيتاتهم من توقصوا من كقلصوا لنا يما مسانا حبرو زبيب مجمرتان قاعد حن متصخمو زبيب منيا اسكا مجمرتان مس نفسخ الله لينا እሺ زبيب يوسف بحال دوناتي لا يسفلت አባት ተወሊደ ሀበቦ ዩሱፍ አሊ አዲ ካፌ በእንደምኒኮ ድሕሪኡ ኣብ ስመራ ትምህርቲ ኩሉ ኣብ ስመራ ይወዲእ 29 ዙርካ ህግራው ጎልጎሎት ንሰዋወሪደ ማለት እዩ ድሕሪኡ ኣብ ዝተመደብኩሉ ኣብ ከባቢ ዓዲ ሃሉኻ ናይ ኣራዊት ናይ ዝብኢ መጥቃዕቲ ኣጋጢሙ ማለት እዩ ብ2018 ዓመተ ምህረት ቅድሚ 4 ዓመት ማለት እዩ ድሕሪኡ ኣብ ህጹጽ ረድኤት ኦሮታ ኣቲብ ድሕሪኡ ኣብ ሓሊበት ኣብ ክልቲኡ እናተመላለስኩ ሕክምና ይከታተል ነይረ ማለት እዩ ድሕሪ ዝተገበረለይ ናይ ኢመርጀንሲ ነገር ቲ መሳርሒ ትዘድልዮ ነገር ናይ ፕላስቲክ ሰርጀሪ ክካየድ ነይርዎ ግን ስለዘይ ነበረ ኣብ ውሽጢ ዓዲ ንክግበር ብቆጠራ ተጸብየ ማለት እዩ ስቲል 4 ዓመት ሙሉ ኣይ መጸን ናይ እዝኒ ናይ ኢድ ናይ ገጽ ክግበር ዝነበሮ ኣይተገበረን ማለት እዩ እቲ ናይ ርእሲ ግን ካብቲ ዝነበሮ ካብ ስኪን ግራፍት ተገይሩ ብድሕሪኡ ካብ ሰለፍ ወሲዶም ሸፊኖሞ ማለት እዩ ኣብ ማሕበራዊ መራኸቢታት ብዙሕ ግዜ ብገለገለ ሰባት ይቀርብ ነይሩ እሞ ማዓሲኺ ኣብዚ እዋን መጺኺ ናብዚ ቦታ ማዓስ እዋን ይኽ መጺኺ ኩነታት ጥዕና ከመይ ኣሎ ናብዚ ቅድሚ 2 ሰሙን መጺ ማለት እዩ ንኣዲስ አበባ ማለት እዩ 2 ሰሙን ገይረ ኣለሁ ኩነታት ጥዕና ከመይ ኣሎ ውጽኢት ናይ ሕክምና ወረቐትስ እንታይ እዩ ሕጂ ሜዲካል ቦርድ ረኺበ መጺ ንደገ ኸይደና ሕከም ቲ ፕላስቲክ ሰርጀሪ ምትዕራይ ንክግበር ማለት እዩ ናይ ርእሲ ናይ ኩሉ ናይ እዝኒ ናይ ገጽ ናይ ኢድ ማለት እዩ ብሓፈሻ በሙሉእ ክግበር ማለት እዩ እስከ ንድሕሪት ምልስ ኣቢለ እቲ ሓደጋ ከመይ እዩ ነይሩ ኣብ ከመይ ኩነታት እዩ ምስ መን ይኸ ነርኪ ብዛዕባኡ ቁርብ ዕልልና ኣብ ከባቢ ዓዲ ሃሎ ኮይኑ ናይ ምሸት ሰዓት 6 ከባቢ እቲ መጥቃዕቲ ተፈጺሙ ማለት እዩ مسد دي خنير كي بين خدي خنير نيرنا أوالدينا بزحت سوات نيرنا مالتي بزحت حجي انت عينت قدأتي وريدك زلو اسك نتعذبتي أسفح بيلكي كمز أب كمزي قاتي من الله كاب إيدكي نا إجرخي كله حجي تاني رأسي نبرة تاني من بس تانيات خفيتة تاني من بس تاخذ كفيتو هاي تارئس مالتي بدحريو تا استخفتت عمت يوم كلاقبوا فتينا مين مستلاقبت كنت ناي أفو ناي سنو قاله سلازنا بروك إنفكشن قبل جمير ورخص قبل نوشتي هات مسجمرة نع قاليتهم كاب سلف وسيدهم شفينا ما مالتي بقربة الشفينا تينا إذني ما حسيت الله تقاليت يعني رانا إذني ستيل لايت عريت نزله أبتي قبوت كانوا لا استشفيني يزله ناي إتكا اللوازي عم سبرتي من كستلا بسرت ناي إذن زمت خات فاشات باسقات يوم مالتي تمت نسل زبت خابزي تي ملمستي الله صح حجي مالتي بسرتي بلاستيك سيرجر زي مهلاو كوش تعدها والحانتي اي تجبرن مالتي ابزخ قرب ناي حكمنا كنتات كخمي زلو كترأي جمير كديخي ابي درجه ينازلنا هو حجي انفكشن قال سلازلوت راسي كم زعل كوسك توصخ لها سلازركس قال قالو مدهاني توسدي يكن يقبري زلكالو يلخيوا قال مدهانيتك لو وصلتكم مالتي እዚ ኩነታት ኪ ድሮ ሽፍን ተብል የለኹማ እቲ ዝስማዓክ ስምዒታት ኣብ ከመይ ኩነታት ይቐንዝወኪ እንታይ ካብዞም ኣብዚ መጽኦም ንዓኸ ክቢሮም መጽኦም ዘለው ስነ ጥበባውያን ጀሚሩ ማሓዙትኪ መታዓቢትኺ ኣብ ዝድግፈክ ሰብ ኣሎ ድዩ ካብ ኤርትራ ትሕዝክስከ ኣስፋሕ ኣቢልኪ هو ማለት አሎ كلهم ካብ ቤተሰብ ጀሚርካ አለው ይድግፉን ያም ሓሰይ كلهم ናተይ ዙር ክሳብ ሕጂ ደሃይ ዝገብሩ ዘለው ማለት ስቲል ኣብዚ መጽ እውን ደቂ ዙረይ كلهم
محاسي كالله أبزي سنين مسايزلها مالتي ناب سنة بواوي يرجع لهم عبر أجري درو أفتى ناي ود تصفو ناي شمع مدبينا بزعبة زبيب سمعنا ما مجمرت أمس سمع خازنة برا كونتات كمين يرو كتقل صلى اوكي يغني اللي اسمرم حج خبيديو مجمرت خصمع كلها ابتي قاطامي حزن يحونا كنا حزنين لا شمع نبرها له غزي اقاطامي كونتاكت مسا تليفون كمزلكم سي خمس تصقم على النمس بلد حراي صبق مصي احنا هون حزين حاونا بحلنا نقبر زلنا متصخا مسحوات كتلالي ناب هزو ردي احواتك يوم انت بلا كابتا دول عواباني قوبيعه بخي يلن كاتم سنه طبابان ببزح وصل زلو ناب حزب يقبلو خيام سنه طباباوس كل غزي خم تفلطو ود حزبي ود حزب خوينو خا حزبي زحليلو حزبي زقنزولو كل غزي دحريقه سلمتاي سنه طباباوي ا مدرخ سلازواسا نحزبيو دحجز بو منصركات حزب خا يحجزك انا حليلك كسع سغمخا من مبرخ حجمو دن تي سنه طباباون ناب حزبي تحغاغزو خبلكيو انا ون نغزارسي اب ما يقول حكمنا يازلو اجخ كون خوينا سي كتحكم كينا بزكك عليكي مسرا اخوا كل نغرا بطعمي غوداين نفسها كم زيلان اشي حفتها كتغوي كتمهار كم زبلتو اب صبق كورنا عنيرا عدهالو تسرح تغوي نيرا تريفا خطري اخو لغاتي رويو كم تري هذا نروتا تتنكيو اتقانزا وشتقا دحر كم سب كوينكا كم تحسب كوينكا اتوشتقا دسمعك سمعت كبيديو سب فطريقه حجي بقى ناب حزبنا شعو نخنا ودام سبلنا حزبنا ون ابس شعو زنبره بطعميو لوا حزبي بفطرته خاب قدمون تحغاغازاي ባህል ዘሎ ህዝቢ ሽዑውን መምለሲ ንእሺ ንሕክምና ዝኮነ እሺ መሰበለ بطعميو يتنكفካ በቃ እንኳን አነሲ እንኳን ኤርትራዊ ኾንኩ ደብለካ መድረኽ ነይሩ ሽዑ ብድሕሪኡ ዝመፀ መንፅራት እውን ኩሎም ወፃ ዘለው ክሳዕ ወላ አስመራ ዘለው እንዳደብሉ አመስጊኖምና ሕጂ ስነ ጥበብ ማዕረኽ እንደይ ገደለዎ ስለምታይ ሳውን ጓልናያ ፊል ገይርና ብጣዕሚ ክሳይ ጎዲኒ ሙኻብ ዝብእ ዝኣክል ጨካም ፍጡር مترافا نغزا ارسو حد نفطار تمسغن تبلو كمزي لا خا غودي لا خا خطري اخو لا خا دسمعك حفتخيا كل غزي سنه طباباوي قانزانه حزبو نقنزوي تقدامي ذاس واي حجي نحنا تاخافينا بزعبا انزارب لنا كندي كالو بزعبا ازقنزو بجخم باقلطفو غوفان دخفتولا እንዳብሉን አይውን ቀጻሉ ረኽቡኔም ቴሌፎን ክሳዕ መሸት እንዳደብሉ ሕጂ ትኾርዕ በቃ ሕጂ ተቃንዛ ወላ ሰኻ አሃለካ ህዝብ ለና ማለት እዩ ድሕግዘና ጽባሕ ንጎሲ ስጉሙና ድሕር ንድሕሪ ተመሊስና አጆኻ ዝብል ህዝብ ለና እዩ ማለት ምስራ አኽዋኻ ብጣዕሚ ተተንከ ልክ ተሓዘን ናይ ሓውና መሰበልና ድሕር ዲኹማ ሽዑ ንቀብር ኣለና ሰብ እሞ ተቀብርትሲ ኦኬ ደበስ የብደብሶም ዞም ስድራ ቤት ኢልና ሰብ ካ ንሕዊና ኢልና ሽዑ بطعم خا تسفى ذهب نزاقولنا زاد شي حفتي صباح نكو كتزلل كم سبا خا وليدا زميدا سمل تخوتكون يعني تبعبيو حزبنا لواحد لزغون خص عجون ناب حزبي خاط كتفاس لمتاي سنه طباباوي ناب حزبي زركبكا حدرا يدبل اتي سمعت قليل ايكون بطعمي خاصايو كمزي ايكون حسبنو نيشتي صفرخا خيدا تسمعكا قانزا ايكون النربتات كمزيلكا بزعبا كل غزي معلتاوي حسب بزعبا انفكشن كتحسب دولو قانزا قليل ايكونن حجي نايتا حبتنا وريدو زلو صقم كبيديو حجي حزبنا نزريو كحجزا يلابو حدره خايد ولانا سا مرتان نابز مدب ممصاخي ازينا نمسغناكي مجمرت تسمعتكي وي ابوشتخي زاتوت سمعيت بزعبا زبي مسمعك خمين يرو ብዙሕ ነገር ይኹም ከዓ ትሰርሑ ኣብ ብፍላይ ወፃ ዘሎ ኤርትራዊ እሞ እንታይ ክኸውን ኣለዎ ክትብሊ እንታይ ድዩ መሲልካ መጀመርያ ምሰማኹ ኣብቲ ናይ ተስፋው ናይ ሰምዐ ብጣዕሚ ሰንቢደ ከም ንእሽተይ ምዃና መጠን እሞ ከዓ ሕጂ ኩላህና ኣብ ደገ ዘለና ማለት እዩ ምእንታኻ ምእንቲ ኩሉ ሰብ ሓላዊት ወሰና ወስን ማለት እዩ ኣብ ጎኒ ሰራዊት ያለኹ ክትብል ከለኻ ግን ኩልኻ حج بقبر خنريو دلينا لنا ذا قول عزيا خبيت السبات فلا أبحال وعنيرة
حجها تأمامني كم تناي كرم حجي معناه كم تدمعوا بتعمل زي سنبنا جريز يعني الشيء كل عيا أب حلوة أنيرة أب صراحة أنيرة سلازي من أنت أنا إلى خندز مسوات النتكاب كفلت نحنها إيدي الكا زقبأنا قبونا أيو قديت أنا أيوها نزاق العزي أخنا حكمة بزقات أمزي اللابو كل سبكة كيلته أب دجزل أنا بفلاي حضرهم بقى أنا ولا حنت نجار دبلو نجار يلا أبغون لسنا سراويتي اللغة كتب كلها إذا حدا ممهرن ما فتنتنا أنا زي سلاز أبز حد أروان كم تانا يونس إنه يودي تدخلون بحنس أستيد قبرنا أبز حد أروان إلا هو بكماله كلهم يريتراويان قديت أنا أيو أنا يبحكي أنا خستايو يا نشيك ولا قوية زليلة زي تجابتها عندنا ها እግዚአብሔር አትሪፈዋለሁ ናአናውን መፈተንትና ያዚያ ነገር ዚያ ናይ መጨረሻ ይግበረልና ግዴታ ናይ በቃ ወላ ሓንቲ ኣብ ደገሪና ወሲና ሕክማ ናይ ማሕከሚና ክንሰደላ ኩልኻ ኤርትራዊ ግዴታ ኻ ኣብዛ ሰዓት እዚኣ ኣብ ጎኒ ሰራዊተይ ኣለኹ ክትብል ከለኻ ካብ ሰራዊት ሓንቲ ኣንሳ ስለዚ ጉቡና ንግበር መጀመርያ እቲ ከምዚ ማለት ከምዚ የሩ ካሞት ደስረራ እግዚአብሔር ተመስገነ ይሁን كأو حليفو تاريفو جن زبيب سنيشتيا أتنا سنة جزيئة أصلاً زبيب تشقيلوا إذا حمر ساعة جاهيت ويلن إذا ما تقنتي بتبتيخي إذا أريد لميساء نريد لنا بزح نينر تساقم غير الله مسنبعت عينات حدر مسنبعت عينات وعل مسكان ذات وعل مسكان ذات حدر إذا نقدر مجمع مسمعني بحق أسن بيدنا بحكي أبوش تخب دخلاتو كبير كان زي زلوا سلازي التقدم حجون بستفلا لي مقدتات إذا إيد كان دابله نخندي حمومات نخندي تسفازيب ولا مسبات كاب موت الحين هو زسرار إرتراوي ببعامو كلاتنا إذا إيد كايلنا زاقل عادي أصبح نقول أفرايد كوينا وديدا زميلا نسنا تاخد صقبو كتولدلنا خزمدلنا نفسا خوينا سدر أسكون لنا كلاتنا إذا إيد كان دلا بزا قطامي بإجزابي أملاخ شميل لابو نا أدما مولم حرته هيبو وإجزابير صباح نوجهو كم كله تعيسب كزال اللي كتأندر كتسرح كتفري كتولد كزامر كنري أخا إجزابير أملاخ صالو يمبر الله مجمرتا كل كعفسة أكيد من البرنامج عند تسفاني مسمعني بطعمي زحزن كستي نيرو ولا تؤذنا بره حزبون تسمع هو يوازي قال أنا جرك جبر كم زلون بزح تزاربيو حجي قرب معنا تنكفنا يفتقناتنا خاب عدم سلازو خنا بتزحلفنا إذا حلفت يعني دحر أب حدا بوتا يكون أنت نخيس دلو تز لعل دلو تمهارم تسبزي أبزي أب إذنا أب إجرا قال اختبل كل خاص ولا تيماجين تحدق خميلو ودقالو الكابر أب رأسات قرط أخول خاص كم زي أزيو خمزي وش تخص تنكفك أنا جري حجنا إحنا أخول لك زين نبت تزلاتنا عقمنا بتهزبنا محلافي ستيل كساب حجي سددناو نتهزب خحجز لهم سبات كساب حجي أي قد عنا نتهزب آخر عنا إدلو بقو تتمرت قال لك كساب حجي بتنا حاجة زي عنا الله حجين كلي تنعقمنا نحنا نجبران كلي نفت هزبينا كان حلفامو تهزب خا عام كم تنا يبع النفسي محرون يبع علي ناس يبع الميكال طول أنا يزب زح حلفوا عام غيره أبقوا فاون دم خفيتو أبزل على الدرجة زبصحهم نزحفتنا خا كم تنتنا سنة كسر تماقر كل نجر كتحلفها 7 عام ككافلك يمحصن هيوت كم زي غير زترف እግዚአብሔር አምላክ ክብር ይሁን መጀመሪያ ከም ተሁሎም ከም ዚ ክብሎ ጸንዑ እንኳ እግዚአብሔር አምላክ በህይወት አትረፋ እሱ ትዛዓበ ነገር ማለት እዩ በድህሪ እቲ ካል ነገር ድመጽ ካላይካ ከም ትኩል ግዜ ነዚ ህዝብ ንብሎ ሓጋዚ እዩ አበርካቲ እዩ ኢድ ካባሃሊ እዩ ስለዚ ኣብ አበጽ ይሕዚ ይሕግዘሉ ምክንያት የለን ግዴታ ከሕግዚ ምክንያቱ እዚታት ክንሓስቦ ዘለናሲ ኣነ ከምሃኒ ናይ በሓቂ ዘቢብ ሓፍተይ ያስቲል ግን ናይ ስጋ ሓፍተይ ነራ እንተ ትኾን ከመይ ዓይነት ጉያ መበል ኩላ ነረስ ኩላትናስ ኣብ ነፍስና ምስ መጸናሲ እንታይ ዓይነት ጉያ ክንብል ንኽእል እንታይ ክንገብር ንኽእል ኣበይ ክንኣቱ ንኽእል ዋላ እንዳ ሰይጣን ኣቲናስ ዝኾነ ነገር ክንገብርስ ምኽኣልና ነርና ማለት ስለዚ ኣባና ስጋብ ስለዘይመጸ ኣብዝሓ ግዜ እንዲ ኣብዚ ከምዚ ኢልና ሸለል ንብሎ ከውን የብሉን ኩላትናስ ኣብ ነፍስ ስጋብ ድመጸናስ ክንጽበይ የብልናን ኦሬዲ እዚ እውን ኣብ ነፍስና መጺና ኣሎ ማለት ሓፍትና ያናና ኣብ ነፍስና መጺና ኣሎ ማለት ልክዕ ከምታ ነፍስና መጺያትና ንኾና ኮይና
ኢደ ኢድ ካይልና ንሓግዝ ክብል ዝደሊ ኣብቲ ተኸፊቱ ዘሎ ጎፋንድ ማለት እዩ ቡናትና ኢደ ኢድ ካን ንበለላ መጀመርታ ሙሉእ ምሕረት ግበረላ ድሕሪኡ ቀጢላ ኸኣ ማለት ከምዚ ሕጂ ትርእይዋ ኣብዚ ኮፍ ኢላ ምሳና ኣይኮነትን ምክንያቱ ብጣዕሚ ፍሉይ ቃንዛ እዩ ዘለዋ ፍሉይ ብጣዕሚ ኣብ ፀሓይ ትወፅእ ኣይትኽእልን እያ ቁሪ እውን ኣይትጠወርን እያ ምዚ ሕጂ ንሪኦ ዘለና ናይ ኣዲስ ኣበባ ኩነታት ማለት እዩ ብዓብኡ ለይቲ ትበርር እዚ ዓይና እውን ብጣዕሚ እያ ተሸግራ ክድቅስ ክትብል ኣይትኽእልና ክድቅስ ኣይትኽእልና ካብቲ ደቂሳ ትሕልፎሲ ከይደቀሰት ትሕልፎ ግዜ ይበዝሕ ማለት እዩ ምክንያቱ ቁሪ ኣሎ ናይ ርእሳ ቃንዛ ኣሎ ዓይና እውን ብጣዕሚ እያ ተሸግራ ዘፀገመይቲ ዓይና ማለት እዩ ክትነቢዓ ትሓድር ብዘይፈውሲ ክትንቀሳቐስ ኣይትኽእልና ኣብ እኩብ ሰብ ተሓዊሳ ኮፍ ክትብል ኣይትኽእልና ማለት እዩ ትረክሲ ክስታይ ስለ ዝኸውን ብዓብኡ ከዓ ማለት ካልእ ግዜ ድሓን ነይራ እንዲ ኣብዚ ሕጂ ሰዓት ግን ብጣዕሚ እያ ሞራላ ተተንኪፋ ደላ ማለትሲ ክንዲ ዝገንዘብ ተኣኪብለይሲ ይብል ደ ክሳብ ትብል ኮይና ማለት እዩ ብጀካ እቲ ናይ ገንዘብ ሓገዝሲ ዝያዳ እሱ ከዓ ሞራላዊ ሓገዝ ትደልላ ሰዓት እዚ ማለት እዩ በቃ ማለት ህዝብና ኩሉ ግዜ ሓጋዝ እዩ ባይዘወይ በቃ ምሻሎ ኣጆኹ ንበላ ጎኒ ጎኒ ትገንዘብሲ ኣጆኹ ንበላ ትዝበሃል ኩልኹም ኢልኩምዎ እንዲኹም መጀመርታ ዘይብሓፍተይ እንቋዕ ብሰላም ሂወትካ ኣትረፈክሞ ኣዝዩ ከቢድ እዩ ቀሊል ኣይኮነን ከዓ ዝተሳቀየቱ 4 ዓመት ኣዝዩ ነዊሕ እዩ ከምዚ ኩሎም ድበልዎ ኩሉ ትዝበሃል በቃ ኢሎሞ እዮም ግን በዚ ነቐምጠልኩም ጎፋውንድ ይኹን ባንክ ኣካውንታ ኩላትና ኢደ ኢድ ካይልና ወይ ኣስትንፋስ ዋላ ሓጢርኒ ንሓግዛ በቃ ይሕዋት ክቡራት ተዓዘብቲ እዚ መደብ ትርእይዎ ኣለኹም ውሽጥኻ ዝኣቱ ንነብስኻ ክትሓስበላን ዋጋ ናይ ሂወትካ ክርዳእካን ዝገብር ኩነታት እዩ ኩልና ዓቕምና እቶም ብቀረባ ክንረኽባ ንኽእል ብቴሌፎን እውን ኣጆኹ ምባል ዓበ ሓገዝ እዩ እቶም ሼር ምግባር ዝኾነ ዓቕምና ከዓ ነቲ ኩነታታ ሼር እንዳበልና ናብ ብዙሓት ክባፃሕን ብዙሓት ክድግፍዋን ንኹላትና እንተተኣኪብና ከዓ ነንእሽተይ ነገር ምዃኑ እንዳሓሰብና ዘዝከኣለና ክንገብር እቶም ዓቕሚ ዘለኩም ከዓ ክንድታ ዘላትኩም ክንድኣ ክትሕግዝዋ እሞ ሓፍትና ብጥዕና ኮይና እዚ ዘሎ ሃዋሁ ናይ ቃንዛ ዝመስል ሃዋሁ ተሓሊፉስ ኣብ ሰሓቕ ኮይና ካልኣይ ግዜ መፂና ንህዝቢ ነመስግነሉን እንኳዕ ናትኩም ኮንና ንብለሉን ግዜ ክመፅእ ከኣኒ ኩላትኩም ኢደ ኢደ ክትብሉ ይላበወኩም ዘቢበይ እዚ ናይ ሜዲካል ሪፖርት እንታይ እዩ ዝብል ብዙሕ ካብ ዕላላት ወይ እውን ካብ ኣብ ርእቶታት ዝመፅእ ሲ እቲ ጨጉሪ ክዝራእ ይኽእል እንድዩ እዮም ዝብሉ እሞ ናይ ጨጉሪ ሽግር ጥራሕ ድዩ እቲ ብርእስኽ ዘሎ ሕጂ እንታይ ድዩ ናይ ርእሲ ክዝራእ ኣይክእልኒ ምክንያቱ ኩላቶ ወሲዳ ስለ ዝነበረት ካብቲ ቆርበት ናይ ሰለፍ ስለ ዝኾነ ተቐባልነት የብሉ ስቲል ቁስሊ ይገብር እዩ ረክሲ ገለ ኤክስፓንድ ይኾን ዝኽእል ቅድሚ ሕጂ ተገይሩ ዝነበረ ኤክስፓንደር ኮይኑስ ብጎማ ማይ የእትዮም መጢጦም ነቲ ቆርበትሲ ክንክሽፍኖ ማለት እዩ እዚ ኮይኑ ክዝራእ ኣይክእልኒ ግድን ፕላስቲክ ሰርጀሪ ሒካይ ዘሎ ክሳብ ክንደይ ዝበፅሕ ተባሂሉ ዘሎ ሕጂ እቲ መበገስ እዩ ብድሕሪኡ ከዓ ክሳብ ክንደይ ደረጃ ክበፅሕ ይኽእል እቲ ሬንጅ ናይቲ ተባሂሉ ዘሎ ናይ ሕክምና ወፃኢታት ክንደይ ይኸውን ሕጂ እንታይ ድዩ ኣብ ክንደይ ካቨር ገብር ኣይፈልጥኒ ها ሕጂ ስቲል 14 ዝሆን 14 ግዜ ዝሆን መጥዋሕታት ኣት ኣለኹ ሕጂ ኻ ካብ 90,000 ፓውንድ ክሳብ 150,000 ክበፅሕ ይኽእል ኢሎምና ኣለዉ ማለት እዩ ናይ ኩሉ ማለት ናይ እዝኒ ናይ ገጽ ናይ ርእሲ ናይ ኢድ ናይ ብሙሉእ ክግበር ማለት እዩ ኩነታት ጥዕና ከመይ እዩ ሕጂ ኣብዚ መነባብሮኺ ከመይ ኣሎ እቲ ትነብርዮ ክሊማ ምዝ ናይ ዝዓዲ ኩነታት ኣየር የሸግረክ ዶ ብዙሕ እዎ ማለት ዛሕሊ ኣለዎ ዝዓዲ ዛሕሊ ከዓ ርእሰይ ኣይፀወርኒ ንፋስ እውን ኣሎ ዓይነይ መልመስ ስለ ዘለዎ ኣይፀወሩኒ ንፋስ ገለ ትነቢዓ ዛሕሊ ከዓ ብጣዕሚ ክወፅእ ኣይክእልኒ
ቃል ዛሎ ነቲ ናይ ሓደጋ ኩነታታ ናይ ርእሳ ናይ ኣዳዋ ኮይንዎ ዘሎ ኩነታት ኣብ ፌስቡክ ተዘርጊሑ ፈልጥ እዩ ፌስቡክ ካብቶም ተነቀፍቲ ስእልታት ኢሉ ስለ ዝኣለዮ ሕጂ ንዑ ነቲ ስእልታት ከነቕርበልኩም ኣብ ማሕበራዊ መራኸቢታት ተነቃፊ ኢሉ ክእለ ስለ ዝኽእል በቲ ዘለዋ ናይ ሕክምና ወረቓቕታ ድጋፍ ብምግባር ንዑ እናረኣኹም ከም ትድግፍዋ ኣርጊፅና ንፈልጥ ኢና እሞ ኣቐዲምና ነመስግነኩም ዘቢብ ከኣኒ መዕፀዊ ሓሳብ ክትበና ማለት ንኹሉ ህዝቢ የመስግን ካብ መጀመርያ ክሳብ ሕጅን ዝድግፈን ዘሎ ዝድግፉንን ሰባት ብጣዕሚ ካብ ልበይ የመስግን ንኹልኩም ኣርቲስት ኣብ ዘለኹም ግዜኹም ወፊኹም ኣኽቢርኩም ናባይ ስለ ዝመፀኹም ብጣዕሚ ካብ ልቢ የመስግነኩም ማለት እዩ ብሕጂ ከዓ ንህዝበይ ሒዘ ማለት ንዓኹም ሒዘሲ ኩሉ ነገር ከም ዝሰግሮ ይኣምኒ ይቐኒለይ ንኹልኩም ሕና እውን ብሽም እዞም ኩሎም ኣብዚ ዘለው ኣነ እውን እዚ ግቡእናን ዓቕምናን እዩ ካብዚ ዝዓቢ ብዙሕ ዝገብሩ ኣለዉ ንሶም ከዓኒ በብቲ ዝኽእልዎ ከም ዝሕግሱኺ ከም ዝሕግዙኺ እምንቶና እሞ ምሕረት የውርድ ሙሉእ ጥዕና ይፍጠረልኪ ክቡራት ተዓዘብቲ ተስፋና ኣባኹም እዩ ንኹሉ እትገብሩልና ደገፋት ደጊምና ደጋጊምና ክነመስግነኩም ኢና ሓፍትኹም እያ ጓልኩም እያ መዘናኹም እያ እሞ ኣብ ጎና ክትኮኑ ኣብ ጎኒ ኩሉ ሰናይ ነገር ዝሓስብ ክትኮኑ እንዳተላበና ናይ ጎፋንድሚ ኣድራሻ ፒን ክንገብረልኩም ኢና እቶም ብቴሌፎን ከተባራትዕዋን ተስፋ ክትብዋን እትደልዩ ከዓኒ ስልኪ ቁፅራ ክንፅሕፈልኩም ኢና ብኣዲስ ኣበባን ከባቢኡን እትነብሩ ከዓኒ ብባንክ ኣካውንታ ኣብኡ ባንክ ኣካውንታ እውን ኣብኡ ክንፅሕፍ ኢና እሞ ኩልኩም በብትኽእልዎን በብዝቐርበኩምን በብዝፈልጠኩምን ደጊፍኩም ኣብ ሓጎስ ክንራኸብ ተስፋናይ ሰላም ንዓኹም